ሰላም ሰላም ክቡራት ተኸታተልቲ መደብና ሎማዓንቲ ድማ ካብ ውሽጢ ኩሉ ግዜ ንገብሮ ፍልይ ዝበለ እዩ። ምክንያቱ ኮምፒተር ብትግርኛ ቋንቋ ንኩሉ ዝብል ተላዒልና ን30 መዓልቲ ዝኣክል ተኸታታሊ ኮርስ ኣዘጋጅና ኢልኩም ኣለና። እዚ ኮርስ እዚ ንጀመርቲ ይኹን ንኮምፒተር ክእለቱ ንምዕባይ ዝፅዕር ሰብ ይኹን ንኩሉ ጠቃሚ ጌርና ኣዘጋጂናዮ ኣለና። ስለዚ ናይ 30 መዓልቲ ኮርስ እዩ። ኩላህና እናተኸታተልና ክእለትና ነዕቢ። ነዚ ቻናል እዚ ሓደሽቲ ዝኾንኩም ሳብስክራይብ ምግባር ኣይትርስዑ። እንድሕር ተመቺኩም ድማ ላይክ ሼር ምግባር ኣይትርስዑ። ኣስተያየት ተሃሊኩም እውን ኣብ ኮሜንት ፅሓፉልና ኢኹም። ስለዚ ቀጥታ ናብ ክፋል ሓደ ናይዚ ኮርስ ክንከይድ ኢና። ብሓደ ንፅናሕ። ሰላም ክቡራት ተኸታተልቲ ቻናልና ሎማዓንቲ ድማ ካብ ሎማዓንቲ ጀሚሩ ንሓደ ወርሒ ዝኸውን ብዛዕባ ቤዚክ ኮምፒተር ስኪልስ ተኸታታሊ ዝኾነ ኮርስ ሒዝና ኢልኩም መፂና ኣለና። ስለዚ ካብ ኮምፒተር እንታይ እዩ ጀሚሩ ሽካዕ ንእሽተይ ናይ ኮምፒተር ቤዚክ ስኪል ትፈልጡ ድማ 30 መዓልቲ ዝኸውን ተኸታታሊ ቪድዮ ክንሰርሐልኩም ኢና። ኩላህና ብሓባር ንፅናሕ። ነዚ ኮርስ እዚ ብሓባር ንፅናሕ እዩ። ዌል what is computer means? Computer is an electronic device which is helpful for input data from the user, process data, and accept information for the user. So computer ማለት ታዩ has ኩሉ ሰብ ኮምፒተር ይሕዝ እዩ ወይም ኮምፒተር ኣቕረበና ኣይንስእንን። ግን ኮምፒተር ታዩ ኢልካዮ እንደገና ሓደ ሰብ ዲፋይን ከይገብረልና ይኽእል። ስለዚ ኮምፒተር ማለት እንታይ ማለት እዩ? ኮምፒተር is just like other electronic device እዩ። ብኤሌክትሪክ ዝሰርሕ ኣቕሓ እዩ። ልክዕ ከም ቴፕ፣ ከም ቴሌቪዥን፣ ከም ሬድዮ ልክዕ ከምኡ ኮምፒተር እውን ብኤሌክትሪክ ዝሰርሕ ኣቕሓ እዩ። ነገር ግን እንታይ ዝጠቕመና ዳታና ወይ መረዳእታና ይቕበል። እቲ ዝተቐበለ መረዳእታ ድማ ፕሮሰስ ይገብር። ፕሮሰስ ገይሩ ድማ እንታይ ይገብረና? ፕሮሰስድ ዝኾነ ዳታ ብዲስፕሌይ ዩኒቱ ወይም ብዲስፕሌይ ዲቫይሱ ኣቢሉ ንዓና እቲ ፕሮሰስ ዝኾነ ኢንፎርሜሽን ይህበና ማለት እዩ። ንኣብነት ኩሉ ግዜ ዳታ ወይ መረዳእታ ንብል ኢና ወዶ መረዳእታ ማለት ወይም ዳታ ማለት እንታይ ማለት እዩ? ዳታ ኢዝ ዋት it is a raw fact about entity or data is what a measurement of any variable. ከዚ ክልተ ተልና it is a data ቁፅሪ እዩ ወዶ ሓሙሽተ ተልና ዳታ እዩ። ኣበበ ተልና ዳታ እዩ። ቀይሕ ዳታ እዩ። ሰብ ዳታ እዩ። እዚኦም ዳታ እዮም። እዞም ዳታ እዚኦም raw fact about entity እዮም ማለት ብዛዕባ ዝኾነ ነገር ገላፂ ዝኾነ እዩ ዳታ ንብሎ ማለት እዩ። እዚ ዳታ እዚ ግን ናብ ኮምፒተር ክንእትዮ ከለና እንታይ ኮይኑ ይወፅእ? ድሓሪ ኢንፎርሜሽን ኮይኑ ይወፅእ። ምክንያቱም ንምንታይ ኢንፎርሜሽን ትወፅእ? ለምሳሌ ክልተ ኣእቲና ኢት ኢዝ ዳታ ፕላስ ኣእቲና ወይም ደግሞ ምድማር ኣእቲና እዛ ምድማር እውን ባዕላ ሲምቦል ኮይና ኢት ኢዝ ዳታ ብድሕሪኡ ዘሎ እውን ክልተ ፅሒፍና ዳታ እዚ ኳልቱ ንብል ኣለና እሱ ኢንስትራክሽን እዩ። ስለዚ እዚ ኳልቱ ክንብል ከለና ፕላስ እና እዚ ኳልቱ ኣብ መንጎ ክልተ ቁፅርታት ዘለዉ ክልተ ክድመር ክልተ ይኸውን ክንብል ከለና ክንደይ ይኸውን? ኣርባዕተ ይኸውን ኣሎ ማለት እዩ። ኣርባዕተ ኢዝ ዋት ፕሮሰስድ ወይም ደግሞ ሳመራይዝድ ዝኾነት ናይ ዳታታት እያ። ናይ ክልተ ክድመር ክልተ ውፅኢት ኣርባዕተ ትኸውን እታ ኣርባዕተ ሰብ ዲስፕሌይ ዝገበረልና ድማ ብዲስፕሌይ ዩኒት እዩ ማለት እዩ። ስለዚ ኮምፒተር ኢዝ ዋት ኤሌክትሮኒክ ዲቫይስ which is helpful for first accept the data from the user ወይም ካብ ሰባት ወይም ካብ any device ዳታ ይቕበል። እቲ ዳታ እሱ ደግሞ ፕሮሰስ ይገብሮ ካብኡ ሲምፕሊ አውትፑት ወይም ደግሞ እቲ ዲስፕሌይ እቲ ሳመራይዝ ዝገብሮ ኢንፎርሜሽን ድማ ብዲስፕሌይ ዩኒት ገይሩ ንዓና ዲስፕሌይ ይገብረልና ማለት እዩ። ስለዚ እዚ ክንብል ከለና ግን ኮምፒተር ቤዚካሊ ኣብ ክንደይ ይምቀል? ሕዚ ወዲ ሰብ ንባዕሉ ማለት እዩ ኣብ ክንደይ ይምቀል ተልና ብጣዕሚ ከቢድ እዩ። ምክንያቱ ቀይሕ እኒኦ፣ ፀሊም እኒኦ፣ ኣፍሪካዊ እኒኦ፣ ጋናዊ እኒኦ፣ ናይጀርያዊ እኒኦ፣ ኣሜሪካዊ እኒኦ፣ ኣውሮፓዊ ብካሊእ እንደገና ብባህሪኡ መፅልእ ባህሪ እኒኦ፣ ደስ ዝብል ባህሪ እኒኦ፣ ናይ ቤተክርስትያን ሰብ እኒኦ፣ ዓለማዊ ሰብ እኒኦ፣ ብዙሕ ዝተፈላለዩ እኒኦ ዶ ግን ጀነራላይዝ ክንገብሮ ከለና ወዲ ሰብ ኣብ ክንደይ ይምቀል ተልና ኣብ ክልተ እዩ ክንምቀል ንኽእል። ሆፕፉሊ ወድና ጓል ንብሎ ማለት እዩ። እዚ ሕዚ ኩሉ ሰብ ዘስማዕምዕ እንትን እዩ ማለት እዩ። ስለዚ ልክዕ ከምኡ እንደገና ኮምፒተር ቤዚካሊ ኣብ ክንደይ ይምቀል እንድሕር ተባሂልና ኣብ ክልተ ንብል። ምክንያቱ ብዓይንና ንሪኦ ፓርት እኒኦ ዓይንና ዘይንሪኦ ኮይኑ ግን ፓርት ኦፍ ኮምፒተር እውን እኒኦ ዶ እቲ ኮምፒተር እሱ እንታይ ይበሃል? እቲ ብዓይንና ዘይንሪኦ ሶፍትዌር ይበሃል። እቲ ብዓይንና ንሪኦ እንደገና ብኢድና ንድስሶ እንደገና እንታይ ይበሃል? ሃርድዌር ይበሃል። ሶ ኮምፒተር ካን ቢ ዲቫይድድ ኢንቱ ቱ the first one is what hardware and the second one is software. The first one hardware is what a physical part of a computer
ፊዚካል ፓርቱ ናይቱ ኮምፒውተር እዩ ትንሪኦ ሓጨን ትንሪኦ ስክሪን ትንሪኦ ማውስ ትንሪኦ ኪቦርድታት ኣልፋቤት ድርድር ኣቢሉ ዝሓዘ ትንሪኦ ሲስተም ዩኒት ትንሪኦ ፕሪንተራት ምናምን እዚኣቶም እንታይ ይበሃሉ ሃርድዌር ዲቫይስ ይበሃሉ ወላ እቲ ሲስተም ዩኒት ከፊትና እውን ንሪኦም ሜሞሪታት ፕሮሰሰር ባዕሉ ንሪኦ ቦርድ ወይ ማዘር ቦርድ ንሪኦ እቶም ኬብላት እዚኣቶም እንታይ ይበሃሉ ሃርድዌር ፓርት ኦፍ ኮምፒውተር ይበሃሉ ምክንያቱ ብዓይንና ክንሪኦም ንኽእል ብኢድና እውን ክንድስሶም ስለንኽእል ማለት እዩ ሶፍትዌር ፓርት ኦፍ ኮምፒውተር ንብሎም ግን እንታይ እዮም ብዓይንና ክንሪኦም ዘይንኽእል ብኢድና እውን ክንድስሶም ከይንኽእል ነገር ግን ፓርት ኦፍ ኮምፒውተር ኮይኖም ዝተፈላለየ ኢንስትራክሽን ወይ ዝተፈላለየ ስራሕቲ ክሰርሑልና ዝኽእሉ ፓርት ኦፍ ኮምፒውተር ድማ እንታይ ይበሃሉ ሶፍትዌር ይበሃሉ ማለት እዩ ስለዚ ክልቲኦም ሃርድዌር እና ሶፍትዌር ኣር ዋት ቤዚክ ኮምፖነንትስ ኦፍ ዘ ኮምፒውተር ቤዚክ ኮምፖነንታት ናይ ኮምፒውተር እዮም ስለዚ እዚኦም እንድሕሪልና ግን ሕዚ ካብቲ ቤዚክ ኢና ንጅምር ዘለና ስለዚ ቤዚክ እዚኦም እንተኮይኖም ሃርድዌር እንታይ ሽቃዕ ምንታይ የጠቃልል ሶፍትዌር ኸ ካበይ ናበይ የጠቃልል ዝብል ድማ ሕዚ ክንርኢ ሃርድዌር ማለት ፊዚካል ፓርት ኦፍ ኮምፒውተር ኮይኑ ክንደይ ፓርትታት ኣለውዎ ኣብ ክንደይ ወይ መቂልና ክንሪኦ ንኽእል ኣብ ሓሙሽተ መቂልና ክንሪኦ ንኽእል ምክንያቱም ንምንታይ ንኸ ኣብ ሓሙሽተ ንመቕለል ኣለና computer is what an electronic device which is helpful for what input data from the user تلنا ወይም accept data from the user تلنا ወይም data ካብ user ይቕበል እንድሕሪልና መቐበሊ ዝኾነ hardware device የድልየና ይወዶ ዝኾነ hardware devices መቐበሊ የድልየና ይወዶ that hardware device is called what input device ይባል ማለት እዩ ስለዚ input device ኣቢሉ data computer accept ይገብር ማለት እዩ ዘን ፕሮሰስ ዘዳታ ዳታ ፕሮሰስ ዝገብረልና እንደገና ፕሮሰስ ዳታ ዝገብረልና እንደገና ብምንታይ በሴንትራል ፕሮሰሲንግ ዩኒት which is called what the heart of the computer or brain of the computer ንብሎ ልክ ከም ወዲ ሰብ ብሬን ለሎ ኮምፒውተር እውን ብሬን ነው ብሬን እሱ እንታይ ይበሃል ሴንትራል ፕሮሰሲንግ ዩኒት or CPU ይበሃል ማለት እዩ so CPU is also what a part of hardware device part of hardware device እዩ ማለት እዩ ሳልሳይ እንደገና ታዩ ንፕሮሰስ ዝገብረልና CPU ፕሮሰስ ዝገብር እንደገና ዳታ ቲ አክሴፕት ዝገብሮ ዳታ መጀመሪያ ኮምፒውተርና እንታይ ይገብሮ ኣብ ሳምዌር የቕምጦሞ ካብኡ በብታራ እዩ ፕሮሰስ ዝገብሮ ማለት እዩ ስለዚ በብታራ ፕሮሰስ ክገብሮ ትኮይኑ እንደገና እንታይ የድልዮ ስቶሬጅ ዲቫይስ የድልዮ ስቶሬጅ ዲቫይስ ዝኾነ ኣቕሓ መቐመጥ የድልዮ ተቕሓ መቐመጥ እሱ እንታይ ይበሃል ሚሞሪ ይበሃል ወይ ስቶሬጅ ዲቫይስ ኢልና ንሓዞ ስቶሬጅ ዲቫይስ ይበሃል ማለት እዩ ሰለስተ ስቶሬጅ ዲቫይስ ሳልሳይ ማለት እዩ ትራዓይ እንደገና እንታይ እዩ ኮምፒውተርና ካብ ደገ እውን ናይ ግድን በቃ ካብ ኪቦርድ ክንፅሕፍ የብልና ወዶ ኤዘር ካብ ፍላሽ ወይም ካብ ሲዲ ወይም ደግሞ ካብ ብሌትና እንትን ዳታ ክንእት ንኽእል ወዶ እሱ እንደገና እንታይ ይበሃል secondary storage device ይበሃል እቲ ናይ መጀመርያ primary storage device which is ኣብ ኮምፒውተርና ውሽጢ ዝቕመጥ ሃርድዌር ዲቫይስ ኮይኑ primary storage device ይበሃል ካብ ኮምፒውተርና ወፃኢ ዝቕመጥ ዳታ እንድሕር ኮይኑ እንደገና secondary storage device ንብሎም እዞም secondary storage device ንብሎም ቤዚካሊ እንመን እዮም እን ሲዲ ፍላሽ ዲስክ ሃርድ ዲስክ ካሊእ እውን ቶም ሚሞሪ ካርድ ምናምን እዚኣቶም እንታይ ይበሃሉ ሰከንደሪ ስቶሬጅ ዲቫይስ ይበሃሉ ሰከንደሪ ስቶሬጅ ዲቫይስ ይበሃሉ ፕራይመሪ ስቶሬጅ ዲቫይስ ክምለሶም እዩ ምክንያቱ እዚኦም ኣብ ውሽጢ ኮምፒውተር ጥራሕ ኮይኖም ካብ ኮምፒውተር እንድሕር ወፂናዮም ኤዘር ዳሜጅ ይኾኑ ወይም ደግሞ ምንም ዳታ ይጉዙን ማለት እዩ ስለዚ ደግሞ እዚኦም እንደገና ኣብ ኮምፒውተር ብቻ ዝቕመጡ ስቶሬጅ ዲቫይስ ደግሞ እንታይ ይበሃሉ ፕራይመሪ ስቶሬጅ ዲቫይስ ይበሃሉ ማለት እዩ እቲ ሓምሻይ ድማ እንታይ እዩ ይበሃል እቲ ሓምሻይ ዝበሃሉ እንደገና ዲስፕሌይ ዩኒት ይበሃል እዚ ከዓ ተቀበሎ ኮምፒውተር ተቀበሎ መረዳእታ ተቀቢሉ ናብ ምንታይ ይሰዶ ናብ ፕራይመሪ ስቶሬጅ ዲቫይስ መጀመሪያ ይሰዶ ካብኡ ተቀቢሉ ድማ CPU ወይም ሴንትራል ፕሮሰሲንግ ዩኒት ዝበሃል ኣካል ናይ ኮምፒውተር ከዓ ፕሮሰስ ምስ ገበሮ ሰመራይዝድ ምስ ኮነ ዳታ ብምንታይ ዲስፕሌይ ይኮነና ንዓና ብዲስፕሌይ ዩኒት ዝበሃል እንደገና ናይ ሃርድዌር ዲቫይስ እንዲዮ ብኡ እዩ ዲስፕሌይ ዝኾነ እሱ ብኡ ዲስፕሌይ ዝኾነና እንደገና ኤግዛምፕላት ዲስፕሌይ ዩኒት እንመን እዮም ሕዚ እን ሞኒተር ፕሪንተር ሕዚ ወረቐት ፕሪንት ገይሩ ስለንርእየና ፕሮጀክተር በዓሉ ፕሮጀክተር እውን ዲስፕሌይ ዝገብረልና ብስክሪን ክንሪኦ ንኽእል ኢና ማለት እዩ እዚኣቶም እንደገና እንታይ ይበሃሉ
ዲስፕሌይ ዩኒት ይበሃሉ ማለት እዩ። ስለዚ ነንሕድሕዶም ክንመጽእ ከለና ሕዚ ኢንፑት ዲቫይስ ዝበሃል ዳታ ናብ ኮምፒውተር ንምእታው ዝጠቕመና እዩ። ዳታ ዝበሃል ከ እንታይ እዩ? ኢት ካን ቢ ነምበር፣ ኢት ካን ቢ ኣልፋቤት፣ ኢት ካን ቢ ቪድዮ፣ ኦድዮ ኤኒንትን ክኾን ይኽእል እዩ። ሕዚ ለምሳሌ ኦድዮ እንተኾይኑ ብምንታይ ኢና ክነእቱ ንኽእል? ብማይክ ክነእቱ ንኽእል። ፎቶ እንተኾይኑ ዳታ ብምንታይ ክነእቱ ንኽእል? ብካሜራ ክነእቱ ንኽእል ወይ ከዓ ብስካነር ክነእቱ ንኽእል። ስካን ጌርና ማለት እዩ። ሶ ስካነር ኢዝ ዋት ኤግዛምፕል ኦፍ ኢንፑት ዲቫይስ እዩ። ኦድዮ እንተኾይኑ ከ ብምንታይ ነእቲ? ብማይክ ነእቲ። ብማይክ ክንዛረብ ከለና ኦድዮና ናብ ኮምፒውተር ይኣቱ ማለት እዩ። ኣልፋቤታት እንተኾይኑ ከ ብምንታይ ነእቲ? ብኪቦርድ ነእቲ ማለት እዩ። ብኪቦርድ ልክዕ ከምዚ ኪቦርድ እዚ ኣብዚ ኣልፋቤት ክንነኻኽእ ከለና ኣብዚ ነኻኺእና ብኪቦርድ ይኣቲ ማለት እዩ። ኢንስትራክሽን ብምንታይ ክንእቲ ንኽእል? ብማውስ ክሊክ ብምግባር ብቻ ኢንስትራክሽን እውን ክንእቲ ንኽእል ማለት እዩ። እምበር ክቡራት ተኸታተልትና ነዚ ሎማዓንቲ ዘዘጋጀናኩም ቤዚክ ኮምፒውተር ኮርስ ነዚ ይመስል ነይሩ። ዝቕፅል ደሞ ዘሎ ፓርትቱ ክፋልቱ ሒዝናልኩም ክንቀርብ ኢና። ስለዚ ኣብዚ መደብና እዚ ኣስተያየት ተሃልዩኩም ኣብ ኮሜንት ጻሓፉልና። እንድሕር ተመቺኩም ላይክ ሼር ግበሩ ንኻሊእ ንኽባፃሕ። ሓደሽቲ እንድሕር ኮይንኩም ኣባላት ቤተሰብና ዘይኮንኩም ድማ ሰብስክራይብ ምግባር ኣይትረስዑ። ንሎማዓንቲ ዝሓዝናዮ መደብ ዝተዛዚሙ ኣሎ። ዝቕፅል ዘሎ መደብ እስካዕ ንራኸብ ድማ ብሰላም ፅንሑ። የቐኒየለይ